ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ዜናዊ መሰናዶና ዝፍነወሉ ሰዓት ኣኺሉ። ንሎሚ ዓርቢ 17 ሓምለ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ ዞባታት ጋሽ ባርካን ደቡብን ብዝተገብረ መርመራታት 19 ሰባት ኮሮና ቫይረስ ተረኺብዎም። ኣብ ሃገርና ትንበያ ዝናብ ክራማት ተስፉ ምዃኑ ሚኒስትሪ ሕርሻ ገሊጹ። ኣብ ምምሕዳር ከባቢ መቐርካ ሓዳስ ቤት ትምህርቲ ትህነጽ ኣላ። ኣብ ብራዚል ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 2 ሚልዮን በጺሑ። ፕሬዚደንት ግብጺ ሃገሩ ኣብ ሊብያ ቀጥታ ወተሃደራዊ ምትእትታው ከም እተካይድ ኣሚቱ። ኣሜሪካን ቻይናን ብጉዳይ ህዋዌ ኣብ ሓድሽ ምፍሕፋሕ ከም ዝኣተዋ ተቓሊሑ። ሓበሬታ ካብ ሚኒስትሪ ጥዕና። ኣብ ዝተፈላለየ ከባቢታት ዞባታት ጋሽ ባርካን ደቡብን ኣብ ዝርከብ መወሸቢ ማእከላት ተዓቒቦም ንዝጸንሑ ብ16 ሓምለ ብዝተገብረ ናይ ላቦራቶሪ መርመራታት 19 ሰባት ብኮሮና ቫይረስ ተለኺፎም ጸኒሖም። እዞም መልከፍቶም ዝተረጋገጸ ብፍኑው ካብ ሱዳንን ኢትዮጵያን ዝተመልሱ ዜጋታት 15 ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ገርገፍ፣ ሓደ ኣብ መወሸቢ ማእከል ዓሊግድር፣ ሓደ ድማ ኣብ መወሸቢ ማእከል ሰንዓፈ ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ሕክምናዊ ክንክን ክግበረሎም ካብ ዝጸንሑ 37 ኣብ ዞባ ጋሽ ባርካ፣ ኣርባዕተ ኣብ ዞባ ደቡብ፣ ሓደ ድማ ኣብ ኣስመራ፣ ብጠቕላላ 42 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 251 በጺሑ ኣሎ። 149 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 102 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 16 ሓምለ 2020። ኣብ ኤርትራ ናይ ሎም ዘበን ኩነታት ዝናብ ክራማት ብፍላይ ኣብዚ ወርሒ እዚ ምድንጓይ እኳ እንተለዎ፣ ትንበያኡ ግን ትስፉው ምዃኑ ሚኒስትሪ ሕርሻ ሓቢሩ። ወኪል ኤሪና ቢንያም ፍስሓጽዮን ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ዳንኤል ገብሩ። ኣብ ሃገርና ትንበያ ዝናብ ክራማት ምስ ኩሉ ዘይርጉጽነቱን እንተታቱን ትስፉው ምዃኑ ኣብ ሚኒስትሪ ሕርሻ ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል ብ15 ሓምለ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። መጠን ዝናብ ኣብ ወቕቲ ኣዝመራ ማለት ወርሓት መጋቢት፣ ሚያዝያን ግንቦትን ንቡርን ልዕሊ ንቡርን ምንባሩ ዝጠቐሰ ኣቶ ተኸስተ፣ ኣብ ዞባ ጋሽ ባርካ ካብ ዘለዋ ነቑጣታት ሕርሻዊ ሜትሮሎጂ እተን ዝበዝሓ ነብሲ ወከፈን ብገምጋም 45 ሚሊሜትር ዝናብ ከም ዘመዝገባ ኣፍሊጡ። ኣብቲ ኣዝመራ ኢልና ንጽውዖ ናይ ሕርሻ ወቕቲ ክንደይ ዝኣክል መዓልታት ነይሩ? ሕጂ ስጋብ 18 መዓልቲ ዝኣክል ዝናብ ነይሩ። ስለዚ ኣብ ነፍሲ ወከፍ ዞባ ኸዓ ክንደይ ዝኾና ነቑጣታት ነዚ ከም ዘመዝገባ የርእየና ኣሎ። ኣብነት ጋሽ ባርካ ታወስ ከባቢ 49 ነቑጣታት ኣለዋና። ካብአን 42 ናይ ዝናብ ኣመዝጊበን እየን ማለት እዩ። ሕጂ ንግምግሞ ኢና። ብገምጋም ክንሪኦ ከለና እቲ ኣዝመራ ዳርጋ ልዕሊ ንቡርን ንቡርን ዝኾነ ኩነታት ዝናብ እዩ ነይርዎ ማለት እዩ። ብመጠን ዝናብ ክንሪኦ ከለና፣ እቲ ዝበዝሐ ዝተመዝገበ መጠን ዝናብ ስጋዕ 45 ሚሊሜትር፣ ነቑጣታት ስጋዕ 45 ሚሊሜትር ዝኾን ዝናብ ኣመዝጊበን እየን። ዝሓየለ ዘመዝግባ ኣለዋ፣ ግን እተን ዝበዝሓስ ኣብዚ ሬንጅ እዚአን ዘለዋ ማለት እዩ። ስለዚ ኣዝመራ ብሓፈሻ ብኸምዚ መልክዕ ኢና ንግምግሞ። ንቡርን ልዕሊ ንቡርን ዝኾነ ዝናብ ብፍላይ ኣብዘን ኣርባዕተ ዞባታትሲ ነይሩ እዩ ማለት እዩ። ኣብ ሰነ ክንመጽእ ከለና እቲ ብዝሒ መዓልታት ስጋዕ 15 መዓልቲ እዩ። ስለዚ 15 መዓልቲ ዝኣክል ዝናብ ዘመዝገባስ ኣለዋ ማለት ነቑጣታት። እተን ዝበዝሓ ግን ስጋብ ሓሙሽተ መዓልቲ ዝኾነ እየን ኣብቲ ወርሒ መዝጊበን። ኣብ ወርሒ ሰነ ትሕቲ ንቡር ዝናብ ከም እተመዝገበ ዝሓበረ ኣቶ ተኸስተ፣ ዞባ ጋሽ ባርካ ዝሓሸ መጠን፣ ዞባ ማእከል ድማ ዝተሓተ መጠን ከም ዘመዝገቡ ኣብሪሁ። ኣብ ሸውዓተ ካብተን ቀዳሞት 14 መዓልታት ናይ ወርሒ ሓምለ ዝናብ ከም ዝወቕዐ ጠቒሱ ድማ፣ ናይ ምድንጓይ ተርእዮ እኳ እንተሎ፣ ኣብ ደቡባዊ ክፋል ኤርትራን ዞባ ጋሽ ባርካን ደሓን መጠን ከም ዝሃረመ፣ ዛጊት እቲ ዝለዓለ መጠን ኣብ ከተማ ዓዲ ዃላ ዝተመዝገበን 107 ሚሊሜትር ከም ዝበጽሕን ገሊጹ። ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል ኣብ መወዳእታ፣ ብዘሎ ስታትስቲካዊ ሓበሬታን ትንበያን ጽቡቕ ናይ ዝናብ ተኽእሎ ከም ዘሎ ብምሕባር፣ ዝነጠበት ማይ ኣብ መዓላ ሕርሻ ክትውዕል ምእንቲ ሓረስቶት ምድላዋቶም ከጻፍፉን ቀጻሊ ምክትታል ክገብሩን ኣዘኻኺሩ። ሓንቲ መዓልቲ ጥራይ ዘመዝገባ ነቑጣታት ከባቢ 18 በጽሓ፣ ክልተ መዓልቲ ዘመዝገባ 11 በጽሓ። ቁሩብ ናይ ምድንጓይ ባህሪ ዘለዎ መስል ግን ኣብዚ ደቡባዊ ሸነኽ ኤርትራ፣ ዞባ ደቡብ ጋሽ ባርካ ዝሓዊስካስ ናይ ዝናብ ተኽእሎታት ወይ ከዓ ዝናብ ተመዝጊቡ እዩ። ሕጂ እቲ ማክሲማም ወይ ከዓ እቲ ዝለዓለ ዝናብ 107 ሚሊ ሜትር እዩ ስጋብ ሕጂ ኣብ ዓዲ ዃላ ተመዝጊቡ ዘሎ እዩ ማለት እዩ። እቲ ወቕቲ ወይ ከዓ እቲ ክረምቲ ጽቡቕ ትጽቢት እዩ ዘለና። ምናልባት ኣብዚ ሕጂ ጀሚሩ ኣሎ፣ ካብዚ እንድሕር እንዳቐጸለ ከይዱ ከዓ ብከምዚ መልክዕ ዝሓሸ ዝናብ ተኽእሎታት ክህልዎ ይኽእል እዩ ማለት እዩ። ክድንጉ ይኽእል እዩ፣ ተኽእሎታት ኣለዎ፣ ግን እቲ ጽቡቕ ናይ ምዃን ተኽእሎ እዩ ዘለና ስጋብ ሕጂ። እዚ ከምዚ ኢሉ እንከሎ፣ ዛጊት ልዕሊ 4,000 ኩንታል ምሩጽ ዘርኢ ስርናይ፣ ስገም፣ መሸላን ጥረታትን፣ ከምኡውን ልዕሊ 5,700 ኩንታል ምሩጽ ዘርኢ ድንሽን 500 ኩንታል ምሩጽ ዘርኢ ዕፉንን ንኹለን ዞባታት ከም እተዓደለ ሓላፊ ጨንፈር ልምዓትን ቡቕልን እንስሳን ኣቶ በረቐ ዑቕባሚካኤል ሓቢሩ። እቲ ጨንፈር ብዘይካዚ ንኣፍረይቲ ዘርእን ኣሕምልትን ፍረታትን ንመኻዕበቲ እቶት ዝውዕል ልዕሊ 22,000 ኩንታል ዘመናዊ ድኽዒ ከም ዘከፋፈለ ተፈሊጡ ኣሎ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ብኣስታት 1.3 ሚልዮን ናቕፋ ሓሙሽተ መምሃሪ ክፍልታትን ካልእ ትሕተ ቅርጽን እተጠቓልል ናይ መባእታ ቤት ትምህርቲ ትህነጽ ኣላ። እታ ኣብ ከባቢ ዓዲ ወርሒ ሰብ ትህነጽ ዘላ ቤት ትምህርቲ ድሮ 90 ሚእታዊት ካብ ህንጻዊ ስርሓታ ከም እተዛዘመ ሓላፊ ኣሃዱ ምክትታል ምምሕዳራት ከባብን ፕሮጀክትታትን ናይቲ ንኡስ ዞባ ኣቶ እያሱ ሃይለ ሓቢሩ። እዛ ኣብቲ ከባቢ ንዝነበረ ሽግር ንምፍታሕ ትህነጽ ዘላ ቤት ትምህርቲ ካብ ዓመተ ትምህርቲ 2020-2021 ጀሚራ ኣብ ዓዲ ወርሒ ሰብ፣ መቐርካን ደቂ ዳሕሽምን ንዝመጹ ተምሃሮ ከተእንግድ ምዃና ክፍለጥ ተኻኢሉ ኣሎ። ኣብ ንኡስ ዞባ ሎጎ ዓንሰባ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 35 ኣብያተ ትምህርቲ ኣለዋ። ኣብ ንኡስ ዞባ ዓዲ ዃላ ነበርቲ ምምሕዳራት ከባቢ ዓዲ ዓኺኸል፣ ይቕሬታ፣ ከባቢ ዓዲ ዓኼሎን ዓዲ መኸዳን ልዕሊ 184 ጸማድ ኣብዑር ብምውፋር ግራውቲ 49 ስድራ ስዉኣትን ጽጉማትን ብወፈራ ሓሪሶም። ከምዚ ዝበለ ወፈራታት ኣብቲ ከባቢ ከም ባህሊ ዝሰረጸ ስለ ዝኾነ፣ ዓመት መጸ ከም ዝካየድን ክሳብ ወቕቲ ጻህያይን ዓጺድን ከም ዝቕጽልን ወኪል ኤሪና ሓቢሩ። ተሳተፍቲ ናይቲ ወፈራ ብወገኖም፣ ምሕብሓብን ምሕጋዝን ስድራ ጀጋኑ ሰማእታት ሓላፍነት መላእ ሕብረተሰብ ምዃኑ ብምጥቃስ፣ ዓቕሞም ዘፍቅዶ ከም ዘበቁ ገሊጾም። ማዕከን መኸተ ኮቪድ-19 ንምስሳን ኣብ ዝተፈላለዩ ከባቢታት ዝርከቡ ሰብ ትካላትን ማሕበራዊ ጉጅለታትን ገንዘባዊ ወፈያታት ገይሮም። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ መዋእለ ህጻናት ካቴድራል 8,167 ናቕፋ፣ ትካል መሸጣ ክዳውንቲ ዮርዳኖስ ተስፋ ጊዮርጊስ 5,000 ናቕፋ፣ ስሙ ክጥቀስ ዘይደለየ ወናኒ ትካል ስርሓት ወርቂ 3,000 ናቕፋ፣ ማሕበር ምትሕግጋዝ መድህኔ ኣለም ዓዲ መርዒት ተቐማጢ ኣስመራ፣ ማሕበር ምትሕግጋዝ መድህኔ ኣለም ዓዲ ሸኻ ነበርቲ ኣስመራ፣ ማሕበር ቅዱስ ሚካኤል ቁሸት ዓዲ ጉረቶ፣ ማሕበር ምትሕግጋዝ ስላሴ ዓዲ ሕዝባይ ተቐማጦ ኣስመራ፣ ማሕበር ምትሕግጋዝ ኣቡነ ሊባኖስ ቤት መታዕ ተቐማጦ ኣስመራ፣ መዋእለ ህጻናት ፍረድ ሆሎውስ፣ ከምኡውን ማሕበር ምትሕግጋዝ ቅዱስ ሚካኤል ማይ ጻዕዳ ተቐማጦ ኣስመራ ከ2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር ምትሕግጋዝ ቅዱስ ሚካኤል ደቂ ቀይሕ ኮር መጻሉ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ሰናይ ዘመን ደቂ ከረን ተቐማጦ ኣስመራን ስሙ ክጥቀስ ዘይደለየ ወናኒ ቤት ቁርስን ነፍሲ ወከፎም 1,500 ናቕፋ፣ መጥሓን እኽሊ ተስፋይ ኣብርሃም ቶራት፣ ፋራሜንታ ምጽዋዕ፣ ትካል መሸጢ ናይ ሳሎን ጨርቅን መጋረጃን ስዒድ ኢብራሂም፣ ስሙ ክጥቀስ ዘይደለየ ወናኒ ትካል መሸጣ መጻሕፍቲ፣ ማሕበር ምትሕግጋዝ ቅዱስ ሚካኤል ዱባሩባ ተቐማጢ ኣስመራ፣ ትካል መሸጢ ናይ ሳሎን ጨርቅን መጋረጃን መሓመድ ስዒድ መሓመድ፣ ትካል መሸጢ ናይ ሳሎን ጨርቅን መጋረጃን ጣሃ ኑር ሑሰን፣ ትካል መሸጢ ናይ ሳሎን ጨርቅን መጋረጃን ሳልሕ መሓመድ፣ ቤት መግቢ ለምለም፣ ከምኡውን ጋራጅ ንኣሽቱ መካይን ነፍስሄር ዳንተ ቫካሪ ነፍሲ ወከፎም 1,000 ናቕፋ ወፍዮም። ብዘይካዚ ትካል መሸጢ ናይ ሳሎን ጨርቅን መጋረጃን ሙሳ ኑር ዓብደልወሃብ 1500 ናቕፋ፣ ባር ሰገን 1500 ናቕፋ፣ ቤት ቁርሲ መብራህቱ ባህታ፣ ማሕበር ሓድነት ዓዲ በዛ ኣቡነ ተክለ ሃይማኖት ተቐማጦ ኣስመራ፣ ትካል ሓጺን ሃይለ ወልደጽዮን፣ ትካል መሸጣ ክዳውንቲ ይርጋኣለም ዓንደብርሃን፣ ትካል መሸጣ ክዳውንቲ ኪዳነ ኣብርሃ፣ ትካል መሸጣ ክዳውንቲ ሳልሕ ዑስማን፣ ትካል መሸጣ ክዳውንቲ ሓበዲን መሓመድ፣ ትካል መሸጣ ክዳውንቲ ዓብደረዛቕ መሓመድ፣ ትካል መሸጣ ክዳውንቲ ሮሞዳን ዑስማን፣ ትካል መሸጣ ክዳውንቲ ኻልድ ዓብደረዛቕ፣ ትካል መሸጣ ክዳውንቲ መሓመድ ሳልም፣ ከምኡውን ትካል መሸጣ ክዳውንቲ ኣብርሀት ሓጎስ 1000 ናቕፋ ኣበርኪቶም ኣለዉ። ኣብ ንኡስ ዞባ ሓጋዝ ኮም ዝመርሖ ሓባራዊ ከባብያዊ መደባት ጽሬት ብሰፊሑ ብምትእትታው ተመሓላለፍቲ ሕማማት ንምቁጽጻር ኣድማዒ ዕማማት ይሰላሰል ኣሎ። እቲ ኣብ ሸውዓተ ዓድታት ምምሕዳራት ከባቢ ዓዲ ኣረይ፣ ኣሸራ፣ ባዶብን ኣወንጀልን ዝትግበር ዘሎ መደባት ብፍላይ ኣብ ምክልኻል ተመሓላለፍቲ ሕማማት ዓቢ ግደ ከም ዝህልዎ ሰብ ሞያ ጥዕና ሓቢሮም። ሓላፊ ከባብያዊ ጽሬት ኣብቲ ንኡስ ዞባ ኣቶ ሙሴ ገብረሂወት ኣብ ዝሃቦ ሓበሬታ፣ ኣቐዲሙ ብዝተኻየደ ወፍርን ጎስጓሳትን ድሮ 59 ዓድታት ኮም ዝመርሖ ከባብያዊ ጽሬት ከም ዘተኣታተዋ፣ 92 ሚእታዊት ካብ ነበርቲ ናይቲ ንኡስ ዞባ ድማ ተጠቀምቲ ኮይኖም ምህላዎም ብምግላጽ፣ ህዝቢ ንቑሕ ኣበርክትኡ ከዕዝዝ ኣዘኻኺሩ። ሕማም ዓሶ ንምቁጽጻር ዝተኻየደ ጻዕሪ እውን ዘተባብዕ ውጽኢት ከም እተረኽቦ ዝሓበረ ኣቶ ሙሴ፣ ተርእዮ እቲ ሕማም ምስ ናይ ዝሓለፈ ዓመት ብምንጽጻር ብ24 ሚእታዊት ከም ዝነከየ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ኮም ዝመርሖ ከባብያዊ ጽሬት ዘየተኣታተዋ ሓሙሽተ ዓድታት ኣሰርተን ዕዉታት ክኽተላ ጸዊዑ። ክትከታተሎ ዝጸናሕኩም ዜና ውሽጢ ሃገር ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ዕለታዊ ኣስታት 40,000 ሓድሽ መልከፍቲ ኮሮና ከተመዝግብ ኣብ ዝቐነየት ብራዚል፣ ጠቕላላ ቁጽሪ ዝተለኽፉ ናብ ልዕሊ 2 ሚልዮን ከም ዝዓረገ ተቓሊሑ። ኣብታ ሃገር ቁጽሪ ዝተለኽፉ ካብ 1 ሚልዮን ናብ 2 ሚልዮን ክብ ዝበለ ኣብ ውሽጢ 43 መዓልታት እዩ። እዚ ልዑል መጠን ናህሪ፣ መንግስቲ ፕሬዚደንት ጄር ቦልሶናሮ ነቲ ለበዳ ንምቁጽጻር ንዘካየዶ ጻዕሪ ከሐይሎ ንዝግበር ውሽጣውን ግዳማውን ጻውዒት ኣበርቲዕዎ ኣሎ። እንተኾነ ግን፣ እቲ ንገዛእ ርእሱ ብኮሮና ቫይረስ ተለኺፉ ዘሎ ፕሬዚደንት ቦልሶናሮ፣ ተዳኺሙ ዝርከብ ቁጠባ ንምብርባር ጸኒዑ ዘሎ እገዳታት ክለዓል ንኣመሓደርቲ ዞባታት ጸቕጢ ይገብረሎም ከም ዘሎ እዩ ዝሕበር። ኣብ ብራዚል ዛጊት ኣስታት 77,000 ሰባት ብኮቪድ-19 ከም ዝሞቱ ጸብጻባት ጥዕና የነጽሩ። ኣብ ኣሜሪካ እውን ጠቕላላ ቁጽሪ ዝተለኽፉ ናብ ልዕሊ 3.6 ሚልዮን ክብ ከም ዝበለ ኣብ ዝግለጸሉ ዘሎ፣ ልዕሊ ፍርቂ ካብ ክፍላተ ሃገር ኣሜሪካ ኣብ ህዝባዊ ቦታታት ናይ ኣፍን ኣፍንጫን መሸፈኒ ክውደ ዘገድድ ሕጊ ኣውጺኤን ኣለዋ። ኣብ ፈረንሳ ብተመሳሳሊ ባይቶ እታ ሃገር ትማሊ 16 ሓምለ ኣብ ዝወዓሎ መጋባእያ፣ ዜጋታት ኣብ ህዝባዊ ቦታታት ናይ ኣፍን ኣፍንጫን መሸፈኒ ክወድዩ ንዘገድድ እማመ ብልዑል ድምጺ ኣጽዲቖምዎ ኣለዉ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 14 ሚልዮን፣ ቁጽሪ ዝሞቱ ድማ ልዕሊ 590,000 ከም ዝበጽሐ ጸብጻባት ጥዕና ይሕብሩ። ፕሬዚደንት ግብጺ ዓብዱልፈታሕ ኣልሲሲ ኣብ ሊብያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ሃገሩን ሊብያን ኣብ ሓደጋ ኣውዲቕዎ እንከሎ፣ ሃገሩ ኢዳ ኣጣሚራ ከም ዘይትዕዘብ ብ16 ሓምለ ደጊሙ ኣጠንቂቑ። ግጭት ሕድሕድ ሊብያን ኣብታ ሃገር ዝካየድ ዘሎ ግዳማዊ ምትእትታውን ዘስዓቦ ስግኣት ንምግታእ፣ ሰራዊት ሃገሩ ኣብ ተጠንቀቕ ክጸንሕ ብ20 ሰነ ትእዛዝ ዘመሓላለፈ ፕሬዚደንት ኣልሲሲ፣ ኣብ ምብራቓዊ ሸነኽ እታ ሃገር ዝመደበሮም ብጀነራል ኸሊፋ ሓፍታር ዝምርሑ ተቓወምቲ ሓይልታት ሊብያ፣ ግብጺ ነቲ ግጭት ሕድሕድ ኣብ ምዕራፍ ግቡእ ተራኣ ክትጻወት ድሕሪ ዘቕረብዎ ጻውዒት እዩ ነዚ መጠንቀቕታ እዚ ሂቡ። ፕሬዚደንት ኣልሲሲ ኣብ መግለጺኡ፣ ምስ መራሕቲ ቀቢላታት ሊብያ ኣብ ከተማ ካይሮ ኣብ ዘካየዶ ቀጥታዊ ርክብ፣ ልኡላውነትን መሬታዊ ሓድነትን ሊብያ ንምኽባር ግብጺ ቀጥታዊ ወተሃደራዊ ምትእትታው ከተካይድ ምሉእ ሓላፍነት ከም ዝሃብዋ እዩ ኣስሚሩሉ። ፕሬዚደንት ኣልሲሲ ነዚ መጠንቀቕታ እዚ ዝህብ ዘሎ፣ ብቱርኪ ዝድገፉ ሰራዊት መንግስቲ ሊብያ ኣብ ልዕሊ እቶም ብጀነራል ኸሊፋ ሓፍታር ዝምርሑ ዕጡቓት ዓወታት የመዝግብ ከም ዘሎ ኣብ ዝግለጸሉ ዘሎ እዋን እዩ። ንመግለጺ ፕሬዚደንት ዓብዱልፈታሕ ኣልሲሲ ዝኾነነ መንግስቲ ሊብያ፣ ካብ ምእዋጅ ኲናት ፈልዩ ከም ዘይርእዮ እዩ ሓቢሩ ዘሎ። ግብጺ ኣብ ሊብያ እትገብሮ ቀጥታዊ ወተሃደራዊ ምትእትታው፣ ምስታ ድሮ ሓያሎ ኣጽዋርን ነፈርቲ ኲናትን ናብታ ሃገር ጓሪታ ምህላዋ እትግለጽ ቱርኪ፣ ኣብ ቀጥታዊ ወተሃደራዊ ረጽሚ ክሸማ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። እዚ ሓድሽ ምዕባለታት ነቲ ኣስታት 10 ዓመታት ኣቑጺሩ ዘሎ ቅልውላው ሊብያ መሊሱ ከጋድዶ ከም ዝኽእል ይሕበር። ውድብ ሕቡራት ሃገራት ኣብ ሊብያ ዝግበር ግዳማዊ ምትእትታው ከብቅዕን ጸኒዑ ዘሎ እገዳታት ኣጽዋር ክኽበርን ዝገብሮ ተደጋጋሚ ጻውዒት ዛጊት ሰማዒ እዝኒ ኣይረኸበን ዘሎ። ኣሜሪካን ቻይናን ብጉዳይ ኩባንያ ቴክኖሎጂ መራኸቢታት ህዋዌ ኣብ ሓድሽ ምፍሕፋሕ ከም ዝኣተዋ ይቃላሕ ኣሎ። እዚ ሓድሽ ምዕባለታት ኣሜሪካ ኣብ ልዕሊ እቲ ብስለያዊ ንጥፈታት ክትከሶ ዝጸንሐት ቻይናዊ ኩባንያ እገዳ ከተጽንዕ ምዃና ድሕሪ ምግላጻ እዩ ዝስዕብ ዘሎ። ሚኒስትሪ ጉዳያት ወጻኢ ኣሜሪካ ሃገሩ ኣብ ልዕሊ ሰራሕተኛታት ህዋዌ ናይ ቪዛ እገዳ ከም ዝገብር ብ15 ሓምለ ኣፍሊጡ ኣሎ። ብዘይካዚ ኣሜሪካ ምስቲ ግዙፍ ኩባንያ ንግዳዊ ምልውዋጥ ኣብ ልዕሊ ዘካይዳ ሃገራት ይኹና ትካላት እገዳ ከተጽድቕ ከም እትኽእል ኣጠንቂቓ ኣላ። ቻይና ነቲ እገዳ ዘይውርዙይ ስጉምቲ ክትብል ኮኒናቶ ኣላ። ኣብ ልዕሊ ኩባንያ ህዋዌ ክውሰድ ዝኽእል ናይ እገዳ ስጉምቲ ኣብ መንጎ ኣሜሪካን ቻይናን ንዝጸንሐ ንግዳውን ፖለቲካውን ዘይምቅዳው መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ክሕብሩ ጸኒሖም እዮም። ኣሜሪካ ነቲ ኩባንያ ኣቐዲማ ኣብ ጸሊም መዝገብ ኣስፊራቶ ምጽንሓ ይፍለጥ። ይኹን እምበር ቻይና ኩባንያ ህዋዌ ዓለማዊ ጽልዋኡ ስለ ዝዓበየ ጥራይ ኣብ ጠመተ ኣሜሪካ ከም ዝኣተወ ብምሕባር ነቲ ክስታት ነጺጋቶ ኣላ። ኩባንያ ህዋዌ ጸጥታዊ ስግኣት ምዃኑ እትገልጽ ብሪጣንያ ነቲ ምስቲ ኩባንያ ጌራቶ ዝጸንሐት ውዕል ዕድጊ ሓሙሻይ ወለዶ ስርዓተ መራኸቢታት ማለት 5G ከም ዘቋረጸቶ ይዝከር። መራኸቢታት ቴክኖሎጂ ንስለያዊ ረብሓታት እትውንኖ ሃገር ኣብ ግምት ብዘእተወ መዳይ ከም ዝዋደድ ክኢላታት ናይቲ ዓውዲ ይገልጹ። ፈኸም ክብል ዝጸንሐ ዶባዊ ምትፍናን ጎረባብቲ ሃገራት ኣዘርባጃንን ኣርሜንያን ካብ ዝሓለፈ ቀረባ መዓልታት ከም ዝዓረገ ማዕከናት ዜና ኣቃሊሐን። ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ሓድሽ ግጭት ብውሕዱ 16 ሰባት ከም እተቐትሉን ሓያሎ ከም ዝቖሰሉን ጸብጻባት የረድኡ። ክልቲኦም ወገናት ትማሊ 16 ሓምለ ምልውዋጥ ከቢድ ብረት ከም ዘካየዱ ዝገልጹ ተዓዘብቲ፣ በቲ ጉዳይ ንሓድሕዶም ይወቓቐሱ ምህላዎም ሓቢሮም። ኣዘርባጃንን ኣርሜንያን ዘከራኽረን ኣውራጃ ናጎርኖ ካራባኽ ንምቁጽጻር ተደጋጋሚ ኲናት ከም ዘካየዳ፣ ከም ሳዕቤን ድማ ካብ ክልቲኡ ወገን ዓሰርተታት ኣሽሓት ከም እተቐትሉ ጸብጻባት ይጠቕሱ። ነቲ ዶባዊ ምትፍናን ብሰላም ንምዕራፍ ክካየድ ዝጸንሐ ጻዕርታት ዛጊት እወታዊ ውጽኢት ኣይተረኽቦን። ኣሜሪካ፣ ኤውሮጳዊ ሕብረትን ሩስያን ክልቲኤን ሃገራት ካብ ወተሃደራዊ ስጉምቲ ክሕየባ ክጽውዓ እንከለዋ፣ ቱርክ ግን ቀንዲ መሻርኽታ ንዝኾነት ኣዘርባጃን ዘለዋ ደገፍ ገሊጻ ኣላ። ሰራዊት ደሴት ታይዋን ኣብ ውሽጢ ዝሓለፈ 13 ዓመታት ካብ ዘካየዶም ልምምዳት ዝዓበየ ምዃኑ ዝገለጾ ዓመታዊ ልምምድ የካይድ ኣሎ። ዕላማ እዚ ናይ መሬት፣ ኣየርን ባሕርን ኣሃዱታት ዘጠቓልል ልምምድ ወተሃደራዊ ዓቕሚ ንምድንፋዕ ምዃኑ ኣዘዝቲ ሰራዊት እታ ደሴት ሓቢሮም። ኣብዚ ልምምድ እዚ ዘመናዊ ጸረ ሚሳይል ዝርከቦ ዝተራቐቐ ኣጽዋር ንፈተነ ከም ዝቐረበ እዩ ዝቃላሕ ዘሎ። እቲ ክሳብ ሎሚ 17 ሓምለ ዝቕጽል ልምምድ ናብ ቻይና ዝቐንዐ መልእኽቲ ዘመሓላልፍ ምዃኑ ተንተንቲ ይገልጹ። ደሴት ታይዋን ኣካል ልኡላዊ ግዝኣታ ምዃና እትገልጽ ቻይና፣ ነቲ ልምምድ ብዕቱብ ከም እትከታተሎ እቶም ተንተንቲ ብተወሳኺ ይእምቱ። ኣሜሪካ ምስ ደሴት ታይዋን ናይ ቢልዮናት ዶላር ስምምዕ መሸጣ ኣጽዋር ከቲማ ከም ዘላ ይፍለጥ። ብ15 ሓምለ ኣብ ዒራቕ ንሰራዊት ኣሜሪካ ዕላማ ዝገበረ መጥቃዕቲ ከም እተኻየደ ይግለጽ ኣሎ። በቲ ኣብ ሰሜናዊ ሸነኽ ዒራቕ ዝተኻየደ መጥቃዕቲ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግን ናይ ቀረባ ተዓዘብቲ ሓቢሮም። ኣብቲ ከባቢ ኣንጻር ግዳማዊ ምትእትታው ዝንቀሳቐስ ዕጡቓት ኣስሓብ ኣልካሃፍ ናይቲ መጥቃዕቲ ሓላፍነት ወሲዶም ኣለዉ። ኣብ ዒራቕ ኣንጻር ሰራዊት ኣሜሪካ ዝቐንዐ መጥቃዕትታት ክካየድ ኣብ ውሽጢ ሓደ ሰሙን ጥራይ እዚ ንኻልኣይ ግዜ እዩ። ዝሓለፈ 11 ሓምለ ኣብ ደቡባዊ ሸነኽ ከተማ ባቕዳድ ብዝተኻየደ ተመሳሳሊ መጥቃዕቲ ንዋታዊ ዕንወት ከም ዝወረደ ጸብጻባት ይጠቕሱ። ባይቶ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ኣብ መጀመርያ ናይዚ ዓመት እዚ ከም ዝወሰነ፣ እንተኾነ ግን ዛጊት ተግባራዊ ከም ዘይኮነ ይሕበር። ተቓወምቲ ወገናት ዒራቕ ሰራዊት ኣሜሪካ ነቲ ውሳነ ምስ ዘየተግብር ኣብ ልዕሊኡ መጥቃዕትታት ከካይዱ ምዃኖም ከጠንቅቑ ጸኒሖም ኣለዉ። ኣሜሪካ ካብ 2003 ኣብ ዒራቕ ወተሃደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ኣብ ግሪኽ ንሸነኽ ሰሜናዊ ምዕራብ ካብ ከተማ ኣቴንስ ብዝተኸስተን ናብ ሰፊሕ ከባቢታት ኣስፋሕፊሑ ዘሎን ሓደጋ ባርዕ መሮር ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። እቲ ባርዕ ብዝፈጠሮ ስግኣት ሓያሎ ነበርቲ ናይቲ ከባቢ ካብ ቤት ንብረቶም ከም እተመዛበሉ ማዕከናት ዜና ኣቃሊሐን። ነቲ ኣስታት 60 ኪሎ ሜተር ካብ ከተማ ኣቴንስ ርሒቑ ኣብ ዝርከብ ከባቢታት ተኸሲቱ ዘሎ ባርዕ ኣብ ትሕቲ ቁጽጽር ንምእታው ሓያሎ መጥፋእቲ ሓዊ መካይን፣ ክልተ ነፈርትን ኣርባዕተ ሄሊኮፕተራትን ተዋፊረን ከም ዘለዋ ተሓቢሩ። ኣብ ግሪኽ ልዑል ሙቐት ኣብ ዝምዝገበሉ ወቕቲ ሓጋይ፣ ብሸለልትነትን ደይ መደይ ኢልካ ዝብገሱን ሓደጋታት ባርዕ መሮር ብብዝሒ ከም ዘጋጥሙ ዝሕብሩ ጸብጻባት፣ ሰብኣውን ንዋታውን ክሳራታት ከም ዝስዕቡ ጸብጻባት የነጽሩ። ኣብ 2018 ኣብ ምብራቓዊ ሸነኽ ከተማ ኣቴንስ ኣብ ዝርከብ ህቡብ መስሕብ በጻሕቲ ብዝተኸስተ ሓደጋ ባርዕ መሮር ብውሕዱ 100 ሰባት ከም ዝሞቱ ይዝከር። ንሎሚ ዓርቢ 17 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።